ኣይኮነን፣ ሎው ከዓ ኣይኮነን፣ ሚድየም ይበሃል ማለት እዩ። ኖርማል ጨጉሪ ይበሃል ማለት እዩ። እንደ ዘይቲ ኣሎ፣ ሎሽናት ኣሎ፣ ኩሉ በብፔሮሲቲ እዩ። ሰላም ሰላም ሰላም፣ ኣብ ርሑቕን ቀረባን ኮይንኩም ነዚ መደባተይ ትከታተሉ፣ ኣብ ህይወትኩም ጥዕና፣ ኣብ ስራሕኩም ኣሳልጦ ይምነየልኩም። ንኩላትኩም ነቶም ሸር ብምግባር ሳብስክራይብ ብምግባር ተሓባበሩና ብጣዕሚ እየ ዘመስግነኩም ማለት እዩ። እምበኣር ንሎማዕቲ ሒዘያ መፅእ ዘለኹ ከዓኒ ዓይነታት ጨጉርና ማለት እዩ። ጨጉርና ሲ ሰለስተ ዓይነት ጨጉሪ ኣሎ ማለት እዩ። ሕጂ እዚ ዓይነታት ጨጉሪ ካብ ስድራ ቤትና ኢና ንወርሶ ማለት እዩ። ሕጂ ደቅና ከም ናትና ዓይነት ጨጉሪ ይህልዎም ማለት እዩ። እንድሕር በብዓሌቶም እዮም ዝወስዱ። ናይ ፃዕዳ ጨጉሪ ንበይኑ እዩ፣ ናትና ጨጉሪ ንበይኑ እዩ፣ ናይ ካልእ ከዓ ይፈላለይ ማለት እዩ። ሕጂ እዚ ካብ ስድራ ቤትካ ትወርሶ ማለት እዩ። ሕጂ ጨጉርና ኣብ ሰለስተ ይኽፈል ማለት እዩ። ሃይ ፔሮሲቲ፣ ሚድየም ፔሮሲቲ ኤንድ ሎው ፔሮሲቲ ይበሃል። ሕጂ ብትግርኛ ክትርጎም ከሎ ከዓኒ ልዑል ናይ ምምጣጥ ሓይሊ ዘለዎን ትሑትን ማእኸላይን ናይ ምምጣጥ ዓቕሚ ዘለዎ፣ ዝገበርናሉ ነገር ሲ ከም ቀልጢፉ ዝቕበሎን ዘይቅበሎን ማለት እዩ። ሕጂ ካበይ ናይ ዓይነት ጨጉሪ ምዃኑ ጨጉርና ሲ ብኸመይ ክንፈልጦ ንኽእል? ብቕልል ዝበለ ማለት እዩ። ብቕልል ዝበለ ብኸመይ ክንፈልጦ ንኽእል? ኣብ ቢኬሪ ማይ ንገብር ማለት እዩ። ኖርማል ማይ፣ ውዑይ ኣይኮነን ዝሑል ዘይኮነ ማለት እዩ። ኖርማል ማይ ጌርና ሓንቲ ጨጉሪ ካብ ጨጉርና ሓንቲ ጨጉሪ ጌርና ማለት እዩ። ብላዕሊ ስቒልና ድርቢ ነብላ ማለት እዩ። ስቒልና ብላዕሊ ድርቢ ነብላ ማለት እዩ። ሕጂ እቲያ ጨጉሪ ዘእተናያ ማለት እዩ፣ እንድሕር ዳ ብላዕሊ ተንሳፊፋ ተሪፋ ናብቲ ማይ ከይኣተወት፣ እንታይ ዓይነት ጨጉሪ ኣለና? ሎው ፔሮሲቲ ይበሃል። ብጣዕሚ ውሑድ ናይ ምምጣጥ ወይ ናይ ምቕባል ዓቕሚ ዘለዎ ይበሃል ማለት እዩ። ሕጂ እንድሕር ደኣኒ እቲ ጨጉርና ምስ ኣእተናዮ ከዓኒ ንታሕቲ ከይወረደ ኣብ ላዕሊ ከይተንሳፈፈ ኣብ ማእኸል እንድሕር ደኣ ኮይኑ፣ እዚ ሕጂ ናተይ ጨጉሪ ይረአዮ። እዚ ሕጂ ጨጉረይ ኣብ በቃ እቲ ማይ ስቲ ኣቢልዎ ንታሕቲ ከዓኒ ክስታይ ኮይኑ ኣይወረደን ደሎ ማለት እዩ። ላጢሉ ኣይወረደን፣ ኣብዚ ታሕትስ ኣይወረደን ደሎ ማለት እዩ። ሕጂ እዚ እንታይ ይበሃል? ሚድየም ፔሮሲቲ ይበሃል ማለት እዩ። ማእኸላይ እዩ ጨጉረይ። ሃይ ኣይኮነን፣ ሎው ከዓ ኣይኮነን፣ ሚድየም ይበሃል ማለት እዩ። ኖርማል ጨጉሪ ይበሃል ማለት እዩ። እንደገና ከዓኒ እቲ ሳልሳይ ጨጉሪ ከዓ እንታይ ይበሃል? ሃይ ፔሮሲቲ፣ ልዑል ናይ ምምጣጥ ዓቕሚ ዘለዎ ጨጉሪ ይበሃል። እሱ ሕጂ ምስ ኣእተናያ እታ ጨጉሪ ማለት እዩ፣ ሓንቲ ሓባ ጨጉሪ ክትጥቀማ ትኽእላ ኢኽን ማለት እዩ። እሳ ምስ ኣእተናያ ኣብ ታሕቲ ዘፍ ትብል፣ ኣብ ታሕቲ ኣብ በጥ ትብል ማለት እዩ፣ ናብዚ ታሕቲ ትወርድ። ሕጂ እንታይ ዓይነት ጨጉሪ ኣለና ማለት እዩ? ሃይ ፔሮሲቲ፣ ልዑል ናይ ምምጣጥ ዓቕሚ ዘለዎ ጨጉሪ ይበሃል ማለት እዩ። ሕጂ ኩሉ ዓይነት ክስታይ ማለት እዩ፣ ሻምፖ ኣሎ፣ ዘይቲ ኣሎ፣ ሎሽናት ኣሎ፣ ኩሉ በብፔሮሲቲ እዩ ዝተሰርሐስ ኣሎ ማለት እዩ። ሕጂ ንሃይ ፔሮሲቲ ዝኸውን ሻምፖ፣ ንሃይ ፔሮሲቲ ዝኸውን ዘይቲ፣ ኩሉ ኤቭሪቲንግ በብፔሮሲቲ እዩ ዝስራሕ ማለት እዩ። ሕጂ ግን እዚ ሕጂ ንክትፈልጦ እየ ነጊረክን እምበረይ፣ ኣነ ከም ዝኣምነሉ ማለት እዩ። ጨጉርኻ እዚ ጠባዩ ምፍላጥ በቃ እንድሕር ሕጂ ስኒ ሕጂ ናተይሲ ናተይ ሚድየም ፔሮሲቲ እሞኒ ይሰትዮ እዩ። እንደገና ከዓኒ ቀልጢፉ ከዓኒ ኣይደርቕን እዩ ኢለ ዘይቲ እንዳድለዮ ከሎ፣ ኖ፣ ናተይ ሚድየም ፔሮሲቲ እንዲ ሓንሳብ ምስ ገበርክዎ ንነዊሕ ግዜ ክፀንሕ ይኽእል ኢለ ስቕ ኢለ ኣይገድፎን እየ ማለት እዩ። እንድሕር ዘይትድልዎ ዘይቲ ክገብረሉ እየ። እንድሕር ከላሳልሶ ዘድልየኒ ኮይኑ እንዳረኣኹ ጨጉረይ ዝገብረሉ ማለት እዩ። እንደገና እንታይ ዓይነት ዘይቲ ይሰማማዓኒ፣ እንታይ ዓይነት ሻምፖ ይሰማማዓኒ፣ ንዕኡ ዝሰማምዖ ክረኽበሉ ኣለኒ ማለት እዩ። ሕጂ እዚ ናተይ ሕጂ ሚድየም ፔሮሲቲ እንድዩ። ሕጂ እዚ ናይ ሚድየም ፔሮሲቲ እንድዩ ኢለ ዘይሰማማዓኒ ሻምፖ ስቕ ኢለ ኣይሕፀበሉን እየ ማለት እዩ። ዘይቲ ከዓ ከምኡ፣ ሎሽናት ኣሎ፣ ባተር ኣሎ፣ ዝተፈላለዩ ኣሎ፣ ብዙሕ ናይ ሺያ ባተር ኣሎ፣ ናይ ኮካ ባተር ኣሎ። እሱታት ሕጂ ኩሉ ማለት እዩ፣ ሎሽናት ይኹን ባተራት ይኹን ገለመለ ማለት እዩ። እዚስ ንሎው ፔሮሲቲ እዩ ተሰሪሑ እሞ ጨጉረይ ሎው ፔሮሲቲ እንድዩ ኢለ ዝኾነ ዘይሰማምዐኒ ንዓይ ክገብረሉ ኣይክእልን እየ ማለት እዩ። ሕጂ ብሓፈሻ ዝሰማማዓካ ምፍላጥ እዩ እየ ድብል ማለት እዩ። ግን ንክትፈልጦ ጨጉርኽን ግን ከምዚኣ ጌርክን ክትፈልጣ ትኽእላ ኢኽን እንታይ ዓይነት ጨጉሪ ምዃኑ ጨጉርኽን ማለት እዩ። እንደገና እቲ ፔሮሲቲ ናይ ጨጉርና ማለት እዩ ዝበለፀ ሚድየም ክኸውን ጨጉርኻ እንዲ ፅቡቕ። ሕጂ ሎው እቲ ሃይ ፔሮሲቲ ማለት እዩ ዝተጎድአ ጨጉሪ ብሓዊ፣ ሓዊ እንድሕር ንገብረሉ ኮይና ዝተፈላለዩ ጀል ገለ ብኬሚካላት ገለ መለ ዝተሃሰየ ጨጉሪ እዩ። ሕጂ እንታይ የድልዮ እሱ እንድሕር ደኣ ናብ ሚድየም ክሰጋገረልና እንድሕር ደሊና ትሪትመንት የድልዮ ማለት እዩ። ከምዚ ናይ ፕሮቲን ነገር ማለት እዩ። ማስክታት፣ ዘይቲ ከምዚ ንጨጉርና ዘይጎድእ ካብ ኬሚካል ዝረሓቐ ገለ እንድሕር ደኣ ኮይኑ ጨጉርና ክቕየር ይኽእል እዩ ማለት እዩ። እቲ ሃይ ፔሮሲቲ ዝበሃል ከዓ፣ እቲ ሎው ፔሮሲቲ ዝበሃል ከዓኒ ከምዚ ሞይስቸራይዝ ዘይከውን ዘይላሳለስ ማለት እዩ። ሓፂሩ ዝኾነ ዘይቲ ጌርካሉ ስሕብ ኣቢልዎሲ ዘይልስልስ ጨጉርኻ እንድሕር ኮይኑ ማለት እዩ። እሱ ከዓኒ ሙቐት ይደሊ፣ ማይ ከዓ ሕጂ ዝኾነ ነገር ክትገብረሉ ተኮይንካ ሕጂ ንኣብነት ሕጂ ከምዚ ኣነ ማስክ ናይ ባናና ድዩ ናይ እንጣጢዕ ድዩ ገለ ዝገብሮ ማለት እዩ። ሕጂ ኣብ ድሩቕ ጨጉርኻ ዘይኮነስ ማይ ጌርካ፣ ማይ ዋላ ስፕሬይ ጌርካ ድዩ ዋላ ገለ ኣጠልቂ ኣቢልካ ጨጉርኻ ኣብ ጥልቁይ ክትገብሮ ከለኻ ብጣዕሚ ንኽሰትዮ እቲ ጨጉርኻ ይሕግዞ ማለት እዩ። ከምኡ ጌርካ ከዓኒ እንዳላሳለስካ ከዓ ክትቅይሮ ትኽእል ኢኻ ማለት እዩ። ናብ ሚድየም ክትቅይሮ ትኽእል ኢኻ። ብሓፂሩ ከምዚ ኣብ ዓድናስ እንታይ ንብሎ ከምዚ ዓጫጭ ፀጉሪ ምሻሉ ከምዚ በቃ ብጣዕሚ ብዙሕ ዘይኮነስ ብዙሕ ኮይኑ ኖርማል ጨጉሪ ኣሎ፣ ሎው ብዙሕ ጨጉሪ ኣሎ፣ ፅቡቅ እዩ ሕጂ። ከምዚ ውሕድ ዋላ ይኹን ዋላ ብዙሕ ብዘይገድስ ከዓኒ ከምዚ ዓርጫጭ ከምዚ ክስታይ ኣሎ፣ በቃ ዘይልስልስ ጨጉሪ ማለት እዩ። እሱ ሕጂ ናብ ማእኸላይ ጨጉሪ ክትቅይሮ ሙቐት የድልዮ ማለት እዩ። ሕጂ ማስክ ጌርካ ሙቐት፣ ዘይቲ ተጌርካሉ ሙቐት የድልዮ ማለት እዩ። ሽዑ ምስ ግዜ ምስ ግዜ ከዓኒ ይቕየር ይኽእል እዩ ማለት እዩ። ናብ ሚድየም ክቕየር ይኽእል እዩ። እቲ ሃይ ፔሮሲቲ ኮይኑ ዘሎ ከዓኒ ብሓዊ ብገለ መገለ ትረቦ ኦቨር እዚ ክስታይ ኮይኑ ኣሎ ማለት እዩ፣ ተባላሽዩ ኣሎ ማለት እዩ። እሱ ከዓ ከምዚ ናይ ማይ ሩዝ እንዳገበርካ፣ እዚ ናይ ቅንፍር ማይ እንዳገበርካ ገለ መለ እሱ ከዓኒ ናብ ሚድየም ከተምፅኦ ትኽእል ኢኻ ማለት እዩ። ሕጂ ተረዲእክን ክኸውን ብጣዕሚ ተስፋ ገብር ማለት እዩ። ሕቶታት ተለክን ከዓ ፀሓፋለይ። ከምዚኣ ጌርክን ጨጉርኽን ክትፈልጦ ትኽእላ ኢኽን ማለት እዩ። ንሎማዓንቲ ሒዘልክን መፅየ ዝነበርኩ መደብ ነዚኣ ትመስል ነይራ። ፈቲኽንኦ ክትኮና ብጣዕሚ ተስፋ ይገብር። ካልእ መዓልቲ ኣብ ካልእ ጠቓሚ እዩ ዝበልኩ መደብ ክሳብ ንራኸብ፣ ቻው።